ሃገርና መልከፍቲ ኮሮና ቫይረስ ኣብ መፋርቕ ወርሒ መጋቢት ናይ ዝሓለፈ ዓመት 2020 እዩ ተራእዩ። ድሕሪ እዚ በብእዋኑ ዝተፈላለዩ ምስ ታሪኽ ጉዕዞ ናብ ጎረባብትን ካልኦት ሃገራትን ምትእስሳር ኣብ ዘለዎም ናብ ኤርትራ ዝኣተዉ ዜጋታት ክረአን ኣብ መወሸቢ ትካላት ብዝግበር ኣሊ ሓዊን ክወፁ፣ ብፍላይ ኣብ ዶብ ኣብ ዝርከብ ከባቢታት ኤርትራ ምስ ዝተፈላለዩ ምንቅስቓሳት ህዝቢ ካብ ናብ ብዝተኣሳሰር እቲ ኣልያ ኣብ መወሸቢ ነቑጣታት ክሰላሰል ጸኒሑ ይርከብ። እዚ ኮይኑ መልከፍቲ ኮሮና ቫይረስ ኣቐዲሞም ዝኾነ ናይ ጉዕዞ ታሪኽ ኣብ ዘይነበሮም ካብ ሃገር ወፂኦም ዘይፈልጡ ዜጋታት ከም ተርእዮ ክኽሰት ካብ ዝጅምር ሰሙናት ኣሕሊፉ ይርከብ ኣሎ። እዚ መቐየሮ ኣብ ዓይነትን ድሕረ ባይታን ዝተለኽፉ ዜጋታት ዝእምቶ ሓቂ እንተሃልዩ፣ ሓደጋ መልከፍቲ ኮሮና ቫይረስ ካብቲ ፈለማ ዝነበረ ኩነት ሓደገኛ ኣንፈት ሒዙ ምህላው እዩ። ኣብ ታሕሳስ 2019 መልከፍቲ ኮሮና ቫይረስ ኣብ ሃገረ ቻይና ከተማ ውሃን ኣብ ዝተራእየሉ ህሞት ዓለም ብዛዕባ እንታይነት ናይቲ ሓድሽ መልከፍቲ እትፈልጦ ኣይነበራን። እቲ መልከፍቲ ብዓይነቱ፣ ኣገባብ ምትሕልላፉ፣ ኣብ ሰብ ዘውርዶ ሃስያ፣ ናህሪ ምልብዑ፣ ኣብ ልዕሊ ትካላት ጥዕና ዝፈጥሮ ኣልማሲ ዝኾነ ጸቕጢ ፍሉይን ሓድሽን እዩ ዝነበረ። በብእዋኑ ብዝተኻየዱ መጽናዕትታት ግን ኣብዚ እዋን እዚ ቀንዲ ባህርያት ኮቪድ-19 ተለልዮም። ብመንጽር እዞም ባህርያቱ ኣብ ምክልኻሉ፣ ምቁጽጻሩን ምጉዳሉን ፍቱናት ዝኾኑ ኣገባባት ተነጺሮም ይርከቡ ኣለዉ። ኣብ ዝሓለፈ ክልተ ዓመታት ኣብ 2018 ጀሚሩ ክሳብ 2020 ዘሎ ናይ ክልተ ናይ ዓመተ ትምህርቲ ዓመታት ኣብ ቻይና ኣሕሊፈዮ። ኣብቲ ናይ ኮሮና እዋን ኣነ ሓደ ካብቶም ኣብታ ማእኸል ከተማ ናይ ውሃን መበገሲት ናይቲ ሕማም ዝነበርኩ፣ ሓደ ካብቶም ተምሃሮ ኤርትራውያን ኢና ማለት እዩ። ምሳና ብዙሓት ኤርትራውያን ክሳብ 30 ንኾኑ ኣባላት ነይርና ኢና ማለት እቲ እዋንቲ። ባህርያት ኮሮና ቫይረስ ምፍላጥ ኩሉ ሰብ ብውልቅን ስድራን ነቲ ለብዒ ብኸመይ መንገዲ ክምክቶን ንናህሪ ምልብዑ ክቆጽዮን ይኽእል ንኽፈልጥ፣ ብኡ መንጽር እጃሙን ኣበርክትኡን ንኸለሊ ሓጋዚ እዩ። እቲ ምንታይ መልከፍቲ ኮሮና ቫይረስ ተሓንባቢ ኣገባብ ምልብዑ ብዘይንቑሕ፣ ግብራዊ ዝኾነን ሸለልትነት ዘይፈቅድ ዲሲፕሊን ውልቀ ዜጋታት ክግታእ ኣሸጋሪ ስለ ዝኾነ። ንምዃኑ ዛጊት ብደረጃ ዓለም ተነጺሮም ዝርከቡ ባህርያት ኮሮና ቫይረስ ከመይ ዝኣመሰሉ እዮም? እዞም ባህርያት ኮቪድ-19 ኩሉ ሰብ ካብቲ መልከፍቲ ንኽጥንቀቕ ዓቢ ጥቕሚ ስለ ዘለዎም ሓደ ብሓደ ክንገልጾም። ኮሮና ቫይረስ ካብ ቅድሚኡ ዝተኸስቱ ሳርስ፣ መርስን ዝተባህሉ ስርዓተ እስትንፋስ ብምጥቃዕ ክሳብ ሞት ዝበጽሕ ሓደጋ ዘብጽሑ ልዑል ናይ ምልባዕ ተኽእሎ ዝነበሮም ቫይረሳት ብስነ ህይወታዊ መስርሕ ሙቴሽን ማለት ቫይረሳት ኣብ ንምርብሖም ምቹእ ዝኾነ ናይ ካልእ ፍጡር ወሃዮ ዘካይድዎ ብሚልዮናት ናይ ምርባሕ መስርሕ ዝኽሰት ጌጋ ዝፈለቐ ቫይረስ እዩ። እዚ ቫይረስ እዚ ካብቶም ኣቐዲሞም ብደረጃ ዓለም ዘየስፋሕፍሑ ኮሮና ዝዓይነቶም ቫይረሳት ሳርስን መርስን ዝተፈለየ ባህሪ ምልባዕ፣ ምልእቲ ዓለም ኣብ ሓጺር ግዜ ናይ ምልካፍ፣ ልዑል ካብ ናብ ናይ ምትሕልላፍ ክእለት ኣጥርዩ ዝተፈጥረ ዓይነት ኮሮና ቫይረስ እዩ። ኮቪድ-19 ብመንገዲ ዓይኒ፣ ኣፍንጫን ኣፍን ናብ ስርዓተ እስትንፋስ ወዲ ሰብ ብምእታው ዘጥቅዕ ቫይረስ እዩ። እዚ ሓደ ካልእ ዝተለለየ ባህሪ ኮሮና ቫይረስ ምዃኑ እዩ። ድሕሪ እዚ ዝስዕብ ባህሪ ኮሮና ቫይረስ ኣብ ዝተፈላለዩ ሰብ ዝቕመጠሎም ግኡዝ ነገራት፣ ንኣብነት ኮምፒተር፣ ቴሌቪዥን፣ ሪሞት፣ ገንዘብ፣ ፕላስቲክ፣ ዝተፈላለዩ መትሓዚ ኣስቤዛ፣ ከብሒ፣ ለዓት ማዕጾ፣ ክዳን፣ ቆርበት፣ ኮታ ኣብ ዝኾነ ከባቢ ሰብ ዝርከብ ዝትንከፍ ግኡዝ ነገር ይኹን ክዳንን ብኽዳን ዘይተሸፈነ ኣካል ቆርበት ወዲ ሰብን ክጸንሕ ዝኽእል ቫይረስ እዩ። ኣብዞም ዝተጠቕሱ ግኡዛት ነገራትን ኣካል ቆርበት ወዲ ሰብን ካብ ሰዓታት ክሳብ መዓልታት ተመሓላላፍነቱ ዓቂቡ ክጸንሕ ዝኽእል ቫይረስ እዩ። እዚ ባህሪ ኮሮና ቫይረስ እዚ ኣብ ሓደ ግኡዝ ነገር ክንደይ ይጸንሕ ብዝብል ንርድኢት ሰባት ከደናግር ኣይግባእን። ኣብ ሓደ ግኡዝ ነገር ክንደይ ይጸንሕ ዝብል መለክዒ ናብቲ ግኡዝ ነገር መዓስ ዓሊቡ ክፍለጥ ስለ ዘይክእል፣ ዝኾነ ብግቡእ ዘይመኸነ ግኡዝ ነገር ነቲ ቫይረስ ክሓቁፍ ከም ዝኽእል ኢና ክንግንዘብ ዝግብኣና። ነቲ ሕማም መን ምዃኑ ክትፈልጦን ብኸመይ ይመሓላለፍ እንድሕር ዳ ፈሊጥካ ብኸመይ ከም ዝግታእን ከዓ ምፍላጡ ክስተ ኮይኑ ማለት እዩ። ስለዚ ኮቪድ ከም ሓቂ ክትሪኦ ከለኻ ኣዝዩ ተላባዒ ሕማም እዩ። ኣዝዩ ተላባዒ ሕማም እዩ። ግን እቲ ፅቡቕ ዕድሉ ከዓ ዝበልክዎ ከዓኒ ብቐሊሉ ከዓ ክግታእ ዝኽእል እዩ። ስለዚ እተን ጥንቃቐታት እዚኣተን እየን ማለት እየን። ቀስ እንዳበላ ዝማዕበላ እየን ማለት እዩ። ካልእ ዝተለለየ ባህሪ ቫይረስ ኮቪድ-19 ገለ ኣብ ረቀቕቲ ነጠብጣባት ዝተሓዝሉ ክፋላቱ ኣብ ኣየር ኣንሳፊፎም ንንውሕ ዝበለ ግዜ ክጸንሑ ከም ዝኽእሉን ናብ ኣፍን ኣፍንጫን ዓይንን ናይ ምእታው ዕድል እንተረኺቦም ተራቢሖም ከጥቅዑ ዝኽእሉ ምዃኖም እዩ። እዚ ኣብ ኣየር ናይ ምንስፋፍ ባህሪ ኮሮና ቫይረስ ንሕጊ ስሕበት ዝጥሕሱ ረቀቕቲ ነጠብጣባት ዝሓዘሎም ብምዃኖም ዘጋጥም ኮይኑ፣ ተኽእሎ ምስፍሕፋሕ ናይ ከምዚኣቶም ዝኣመሰሉ ኮሮና ቫይረስ ምስ ህላወ ንፋስ ልዑል ክበንን ዝኽእል፣ ኣብ ዕጹው ኣከባቢ ግን ልዑል ጻንሖ ስለ ዘለዎም ሓደጋ ከም ዘስዕብ ካልእ ካብ ዝተለለየ ባህሪ ኮሮና ቫይረስ እዩ። ኮሮና ቫይረስ ኣብ ዕጹው ኣከባቢ ውሕድ ንፋስ ኣብ ዝኣትዎ ኣዳራሽ ይኹን ቤት፣ ኣብ ኣየር ካብ ዝተለኽፈ ናብ ዘይተለኽፈ ክሰጋገር ልዑል ተኽእሎ ከም ዘለዎ ካብ ዝተነጸረ ባህሪ ኮሮና ቫይረስ እዩ። ካልእ ብመጽናዕትታት ዝተረጋገጸ ፍሉይ ባህሪ ኮቪድ-19 ካብ ሰብ ናብ ሰብ ኣብ ዝመሓላለፈሉ ኩነት ዝረአ እዩ። ብኮሮና ቫይረስ ዝተጠቕዑ ሰባት ክልተ ዓይነት እዮም። እዞም ተጠቃዕቲ ፍልልዮም ምልክት ዘርእዩ፣ ማለት በቲ ቫይረስ ተጠቒዖም ካብ 2 ክሳብ 14 መዓልትታት ኣብ ዘሎ ግዜ ሕልኽላኻት ናይቲ ሕማም ዝረኣዮምን ዝጥቅዑን ክኾኑ እንከለዉ፣ እዞም ካልኣይ ዓይነት ተለከፍቲ ቫይረስ ኮሮና ዝኾነ ዓይነት ምልክት ከየርኣዩ፣ ሕልኽላኻት ናይቲ ሕማም ጥራይ ዘይኮነ፣ ዝኾነ ቀጨውጨው ይኹን ምህንጣስ ከየርኣዩ ነቲ ሕማም ዘመሓላልፉን እዮም። ምስዚ ዝሓለፈ 9 ወርሒ ናይቲ ሕማም ኩነታት ከኣ እናተጸንዐ ከም ሓድሽ ሕማም ኣብ ዓለምና ዝተረኣየ ዝተፈላለየ መብርሂታት ክረአ ይወሃብ ነይሩ ማለት እዩ። ስለዚ እቲ ሓደ ዝተረኣየ ዋላ ብቲ ቫይረስ ተለኺፎም ዋላ ሓንቲ ምልክት ከይረኣዩ ዝሓውዩ ሰባት ኣለዉ። እዚኦም ኣሲምቶማቲክ ኢልና ንጽውዖም ኢና። እቲኦም ሲምፕተምስ ከኣ ወይ ከኣ ምልክታት ዘማዕብሉ ሰባት ከኣ ቅድሚ ምልክት ምርኣዮም ቅድሚ 3 መዓልቲ ዝነበረ ንሳቶም ዋላ ሓንቲ ሓበሬታ ወይ ከኣ ጥርጣረ ከይሃለዎም ከም ረኽሲ ዘለዎም፣ ነገር ግን ነቲ ሕማም ቅድሚ 3 መዓልቲ እቲ ሕማም ምልክት ምርኣዮም ማለት እዩ። እቲ ናይ ኮቪድ ምልክታት ንብሎ ቅድሚ ምርኣዮም ከማን ብብዝሒ እቲ ቫይረስ የመሓላልፉን የሰራጩን ከም ዘሎ እዩ። ብድሕሪኡ ከማን እቲ ምልክታት ምስ ጀመሮም እቲኣ መጀመርታ ዘላ ሰሙን ብብዝሒ ኣብቲ ላዕለዋይ ስርዓተ ምስትንፋስ ስለ ዝጸንሕ ወይ ከዓ ስለ ዝራባሕ እቲ ቫይረስ ብብዝሒ ናይ ምትሕልላፍ ተኽእሎ ኣሎ ማለት እዩ። ስለዚ እተን መጀመርታ ዘለዋ ገማግም እተን ቅድሚ ምልክት ምርኣዩ ዝነበረ 3 መዓልትን ምልክት ምስ ኣርኣዩ ከዓ እተን መጀመርታ ሰሙን ብብዝሒ ናይ ምትሕልላፍ ተኽእሎ ኣሎ ማለት እዩ። ሓደ ሰብ እንተ ደኣ ብግቡእ ምቁጽጻር ከይተገበረሉ ኣብቲ ሕብረተሰብ ክንቀሳቐስ ጀሚሩ ክንደይ ሰብ ክልብዕ ከም ዝኽእል ኣብ ዝሓፀረ እዋን እቲ ናይ ረባሕታ ቅልጣፈ ኤክስፖኔንሻል እዩ ዝኸይድ ማለት እዩ። ኣዝዩ ብዝተዓፃፀፈ መንገዲ እዩ ዝኸይድ። ምክንያቱ ሓደ ንሓደ የሕምም፣ እቲ ሓደ ነቲ ሓደ የሕምም፣ እቲ ሓደ ነቲ ክልተ፣ ክልተ ነበረ ኣርባዕተ፣ ልክዕ ከምዚ ምርባሕ ናይቲ ቫይረስ ልክዕ ከምኡ እዩ እንዳተራብሐ ዝኸይድ ማለት እዩ እቲ ሕብረተሰብ። ካልእ እቲ ዝኾነ ሰብ ማዕፆ ካሕኪሑ ክመፀካ ከሎ፣ ማዕፆ ብፍላይ ኣብቲ ሎክዳውን ኣብ ዝነበረሉ ግዜ፣ እሱ ብዘይ ማስኬራ ከም ዘይመፀ ክተረጋግፅ፣ ብማስኬራ ከም ዝመፀ ክተረጋግፅ ክትክእል ኣለካ። ንስኻ ክትቅበሎ ከለኻ ከዓ ብማስኬራ ጌርካ ከም ምዃንካ ተረጋግፅ ኣለካ። ዝኾነ ናይ ምምሕዳር ኣባል ክኸውን ይኽእል፣ ናይ ፖሊስ ኣባል ክኸውን ይኽእል፣ ናይ ብዝሃይካ ድሓትት ክኸውን ይኽእል፣ ፈታዊኻ ክኸውን ይኽእል፣ ዝኾነ ወይ መማህርትና ክኸውን ይኽእል። ስለዚ እዚኣቶም ሃንደራ ኢልካስ፣ ፈልጦ እንደ ኢልካ ገዛ ከፊትካ ስኢልካ ኣይትእትዎን ኢኻ ማለት እዩ። ካልእ እተን ናይ ምሕፃብ ኣገባባት እየን። ተፀኒሕካ ክትሕፀብ ትክእል ኣለካ ማለት፣ ሰፍክፍ ክብለካ ከሎ ገለ ሒዝካ እንድሕር ፀኒሕካ ክትሕፀብ፣ ገለ ሒዝካ እንድሕር ፀኒሕካ ክትሕፀብ። እዚ ሕጂ እቲ ምሕፃብ ብዙሕ ሃሳይ ኣይኮነን፣ ማይ ስለ ዝኾነ። እቲ ክንሕፀብ ከለና ከዓ ብዝተኻእለ መጠን ነቲ ብታኒካ ዘይኮነ ብፈሳሲ ዓይነት ኮይኑ ካልእ ሰብ እንድሕር ደኣ ሒዙልካ ፅቡቅ። ንኣብነት ኣብ ስራሕ ፀኒሕና ሕጂ ንኣብነት ንመፅእ ኣለና፣ ንገዛ ክንመፅእ እንከለና ምናልባት ወላዲ እንድሕር ኮንካ ወይ ኣስታይ እንድሕር ኮንካ ቆልዑ ተቐዳዲሞም ክሕቆፉኻን ሰላም ክብሉኻን ክስዕሙኻን ኣብ ኢድካ እንታይ ሒዝካ ኣላ መፂኻ ክርእዩን እዮም ዝደልዩ። ስለዚ ኣብ ከምዚ ኣዝዩ ጥንቃቐ ዘድልዮ ነገር እዩ። ክብሉኻ ክመፁ ከለዉ ቀፃሊ እተን ኣእዳውካስ ከተረክቦም የብልካን ማለት እዩ። እቲ ውልቃኻ ሽዓ ብኣኻልኻ ኣቐዲምካ ቅድሚ ዝኾነ ይኹን ንብረት ናይ ገዛ ምሓዝካ ባዕላቶም እቶም ካልእ ሰብ የንጠብጥበልካ ወይ ገለ መልታት ተሓጻጺብካ ሽዑ ናብ ደቅኻ ምሕቋፍን ናብ ካልእ ንብረት ናይ ገዛኻ ኣብ ምትንካፍን ክትኣቱ ትኽእል ኢኻ ማለት እዩ። ሓደ ካብ ፍሉይ ባህርያት ኮቪድ-19 ብዝብል ዝተጸውዐ ኮሮና ቫይረስ ናይ ምልባዕ ናህሩ እዩ። ብሕክምናዊ ኣጸዋውዓ ኣብ ሓደ ሃገር ቀዳማይ ተጠቓዓይ ኮሮና ቫይረስ ፈላሚ ሕሙም ወይ ፔሸንት ዜሮ ብዝብል መጸውዒ እዩ ዝፍለጥ። እዚ ቀዳማይ ተጠቃዓይ ኮሮና ቫይረስ ናይ ሓንቲ ሃገር ካብ ካልእ እቲ ለበዳ ዝርከባ ሃገር ዝኣቱ ወይ ኣብ ሃገሩ ከይተፈልጠ ዝጸንሐ፣ ማለት ምልክታቱ ከየርኣየ ዝጸንሐ ኮሮና ቫይረስ ሓሊፍዎ ዘማዕበለ ክኸውን ይኽእል። እዚ ኮይኑ ኩሎም ነገራት ናይ ምትሕልላፍ ኩነታት ዘለዎም፣ እዚ ቀዳማይ ተለካፋይ ነቲ ቫይረስ ካብ ናብ እናመሓላለፈ ኣብ ውሽጢ ሰለስተ ሳምንቲ መጠን መልከፍቲ ካብ ቀዳማይ ተለካፋይ ዝፈለመ ኣብ 53,000 ተለከፍቲ ከም ዝዓብዮም ብክኢላታት ዝወጽኡ መጽናዕትታት ዘረጋግጹ። እዚ ብረባሕታ ቁጽሪ ብናይ ገዛእ ርእሱ መጠን ብክኢላታት ስነ ቁጽሪ ኤክስፖኔንሻል ፕሮግሬሽን ዝፍለጥ መስርሕ ረባሕታ ተኸቲሉ ዝቕመር መጠን መልከፍቲ ኣዝዩ ሓደገኛ ካብ ዝገብሮ እዩ። ኮሮና ቫይረስ ልዑል ናይ ምልባዕ ተኽእሎ ዘለዎ ቫይረስ እዩ። ካብ ቀዳማይ ተለካፋይ ናብ ዓሰርተታት ኣሽሓት ተለከፍቲ፣ ድሕሪ እዚ ረባሕታ ናብ ኣማኢት ኣሽሓት ተለከፍቲ ኣብ ውሽጢ በጻብዕቲ ዝቑጸራ ሳምንታት እዩ ዝዓርግ። እዚ ጥራይ ኣይኮነን፣ ባህሪ ናይ ምልባዕ ለበዳ ኮሮና ቫይረስ ኣብ ልዕሊ ሆስፒታላት ዘውርዶ ሃስያ መልከፍቲ ኮሮና ቫይረስ ንኩሉ መዳያዊ ዓቕሚ ትካላት ጥዕና ብመልክዕ ቅጽበታዊ ወራር ብልዕሊ ዓቕሚ ትካላትን ሓኻይምን ብምውሓዝ ካብ ኣገልግሎት ወጻኢ ዝገብር ሓደገኛ መልከፍቲ ምዃኑ ኩሉ ሰብ ክግንዘብ ይግባእ። ኣብ ትካላት ጥዕና ኩሉ ዓይነት ቀረባት ብሓደ እብረ ይሃልኽ። ሓኻይም ተራ ናይ መከላኸሊ ቀረባት ክሳብ ዝስእኑ ይኾኑ። ኣብ መወዳእትኡ ሓኻይም ተለኺፎም ግዳይ ሞት ዝኾኑሉ ኩነት እዩ ኣብዘን ዝጠቐስናየን ምዕቡላት ሃገራት ከም ተርእዮ ዘጋጠመ። ኮሮና ቫይረስ ንንቡር ርክብ ሓኪምን ተሓካማይን ዘየፍቅድ መልከፍቲ እዩ። መርመራ ሓኪም ኣብ ልዕሊ ተሓካማይ ዝጠልቦ ምትንኻፋት ህላወ ኮሮና ኣየፍቅድን እዩ። ዓቐን ህርመት ልቢ ዝጠልቦ ምትንኻፋት ኮሮና ቫይረስ ኣይፈቅድን እዩ። ህርመት ልቢ ንምስማዕ ምቅርራብ ሓኪምን ተሓካማይን ኮሮና ቫይረስ ኣየፍቅድን። ኮሮና ቫይረስ ኣብ ምክልኻል ሕማማት ብቕድመ ግንባር ንዝተሰርዑ ሓኻይም ሓደጋ ዝወድቕ መልከፍቲ ስለ ዝኾነ፣ ክቱር ጥንቃቐን መከላኸልን ዝጠልብ እዩ። ንሕና ግን ዕድለኛታት ኢና። ምኽንያቱ እዚ ሕማም ዝተራእየሉ ኣብ መወዳእታ 2019 እዩ፣ ኣብ ታሕሳስ እዩ። ኣብዚ ሃገርና ድመጸሉ ከዓኒስ ብውሕዱ ድሕሪ ኣርባዕተ ወርሒ እዩ ማለት እዩ። ኣብዚ ውሽጢ ኣርባዕተ ወርሒ ብምሉኡ እቲ ኩነታት ናይቲ ቫይረስ ነጺሩ ነይሩ እዩ። ነጺሩ ነይሩ። መን እዩ እቲ ቫይረስ፣ እንታይ ይመስል፣ ብኸመይ ክንከላኸሎ ኣለና፣ ገለምታት ድብሉሲ ቀወምቲ እዞም ሕጂ ዘለዉ ንዛረቦም ዘለና ፍልጠታት ኣብቲ እዋንትስ በሲሎም ነይሮም እዮም ማለት እዩ። ስለዚ ደንጉዩ ምእታዉ ዕድለኛታት ኢና ክብል ክእል ማለት ብደረጃ ሃገርና መጺእካ ክንዛረብ እንከለና። ኣብቲ መጀመርያ እዋን ዝተወስደ ስጉምታት ከዓኒ ካብኡ ዝተበገሰ እዩ ማለት እዩ። ቶታል ሎክዳውን ምግባር፣ ናይ ነፈርቲ በረራታት ምዕጻው፣ ሰብ ኣብ ገዝኡ ከም ዝውሸብ ጌርካ ምዕጻው ገለምን ኣብቲ መጀመርያ ገቲእዎ እዩ። ነቲ ሕማምሲ ገቲእዎ እዩ ማለት ኣብ ደገ ኮይና እውን ንከታተሎ ነርና ኢና፣ ኣብ ቻይና ከለኹ ኣነ ንከታተሎ ነርና ኢና። ዝኸበርኩም ተዓዘብቲ፣ ቫይረስ ኮሮና ኮቪድ-19 ኩሉ ዜጋ ብውልቅን ብደረጃ ስድራን ውሑዳት ተግባራት ከም ባህሪ ብምስራጽ ኣብ ሓጺር ግዜ ነበረ ክገብሮ ዝኽእል ተላባዒ ሕማም ስርዓተ እስትንፋስ እዩ። ኩሉ ሰብ ብንቕሓት ካብ ካልኢት ናብ ካልኢት ነዞም ቀለልቲ ኩሉ ከተግብረን ዝኽእል ተግባራት እንተሪዕምወን ኣብ መኸተ ኮሮና ቫይረስ ዕዉት ድርዒ ኮይኑ ማለት እዩ። መኸተ ኮሮና ቫይረስ ካብ ቀንዲ ባህርያቱ እዩ ዝብገስ። ቀዋሚ ኣስጢምካ ናይ ምሓዝ እዩ፣ ናይ ምርብራብ ጉዳይ እዩ። እዚ ሲ ድሕር ደኣ ዝንግዕ ኢልካ ሲ ጸላኢ እኳ እዩ፣ እዚ ልክዕ ከም ጸላኢ እዩ። ድሕር ዝንግዕ ኢልካ ኣኺልካ ከዘንግዓካ እውን ይኽእል እዩ ማለት እዩ። ካብ ጉይይ ምውዓል ክሳድ ምሓዝ ዝብል ምስላ ኣበው ኣሎ። እዚ ምስላ እዚ ኣብ ምግታእ ለበዳ ኮሮና ቫይረስ ከም መርሓ ከገልግል ዝኽእል ምስላ እዩ። መግትኢ ኮሮና ቫይረስ በጻብዕቲ ዝቑጸሩ፣ ኩሉ ሰብ ብቐሊሉ ከተግብሮም ዝኽእሉ እዮም። ኣብ ምግታእ ኮሮና ቫይረስ ዝኾነ ዓይነት ምህውታት ኣየድልን እዩ። ነዞም ስዒቦም በብሓደ ዝትንተኑ ሒደት ተግባራት ጥራይ ምትግባር እዩ እቲ መፍትሒ። ቀንዲ መጥፍኢ ምስፍሕፋሕ ኮሮና ቫይረስ ባህርያቱን ኣቃውምኡን ምፍላጥ እዩ። ንምዃኑ ካብ ዝተጸንዑ ባህርያት ኮሮና ቫይረስ ፍቱናት ናይ ምክልኻል ኣገባባትን ዝወቕዑ ዕላማታትን ከመይ ዝኣመሰሉ እዮም? እዞም ፍቱናት መከላኸሊ ኣገባባት ማዕረ ጽልዋ ኣብ ምጥፋእ ኮሮና ቫይረስ ስለ ዘለዎም ብማዕረ እዮም ክትግበሩ ዝግባእ። ንስለ መግለጺ ኣድማዕነቶም ኣንጻር ቀንዲ ባህርያት ኮሮና ቫይረስ ግን በብሓደን በብእብረን ክንገልጾም። ቀዳማይ ፍቱን መከላኸሊ መልከፍቲ ኮሮና ቫይረስ ጽሬት እዩ። ጽሬት ኣእዳው። ኮሮና ቫይረስ ከም ባህሪ ብመንገዲ ኣፍ፣ ኣፍንጫን ዓይንን ናብ ስርዓተ እስትንፋስ ዝኣቱ ቫይረስ እዩ። ወዲ ሰብ ኣብ መዓልቲ ክንዲ ዝረኣ ኣይበሃልን እምበር፣ ንሓደ ካብዞም ሰለስተ ኣካላቱ፣ ማለት ኣፍ፣ ኣፍንጫ፣ ዓይኒ፣ ብተኸታታሊ ካብ ምትንካፍ ዓዲ ይውዕልን እዩ። በዚ መንጽር እዚ፣ ኮሮና ቫይረስ ካብ ኣእዳውና ብመንገዲ ኣፍናን ኣፍንጫናን ዓይንናን እዩ ናብ ስርዓተ እስትንፋስና ብምእታው ዘጥቅዓና። ኣብ ትሕቲ ዝኾነ ይኹን ኩነት ኣፍናን ኣዒንትናን ኣፍንጫናን በእዳውና ኣይንተንክፍ። እዚ እቲ ቀንዲ መግትኢ ኮይኑ፣ ኣብዚ ጽሬት ኣእዳው ብተኸታታሊ ክትግበር ዘስገድድ ኩነት ኣሎ። ኣፍናን ኣፍንጫናን ዓይንናን ናይ ምትንካፍ ልምድና ብሓደ እብረ ክንገትኦ ዘይከኣል፣ ገለ ክፋላቱ እውን ከይተፈለጠና እንገብሮ ንምግትኡ እውን ኣሸጋሪ ብምዃኑ፣ ኣብ ኩሉ ምንቅስቓሳትና ጽሬት ኣእዳውና ውሑስ ክንገብር እዩ ዘለና። ካልእ ምስቲ ኮሮና ቫይረስ በቃ ኣነ ጽቡቕ ዝኾነ ምክልኻል ይገብር ስለ ዘለኹ ኣይሓምምን እየ ኢልካ ምትእምማን ማለት እዩ። ሕጂ ንምሳሌ ማስክ ግበሩ ተባሂሉ እንዳሽሙ ሰብ መብዛሕትኡ ግዜ ሕጂ ዋላ ኣብ ከተማና ክትዘውር ከለኻ ቅድሚ ሕጂ ማስክ ዝገበረ ሰብ እዩ እንታይ ኮይኑ ማስክ ገይሩ ኢልካ ትጥምት ዝነበርካ። ሕጂ ማስክ ዝገበረ ሰብ እዩ ከማን ንጥምቶ። እንታይ ኮይኑ ዳኣ እዚ ማስክ ዘይገብር ኢልካ ከምኡ ተቐይርና እንዲና ዘለና ኣተሓሳስባና እዩ ማለት እዩ። ግን እቲ ማስክ በይኑ እኹል ክኾን ኣይክእልን እዩ። ማስክ ምስ ካልእ ስጉምትታት እንተተሓዊሱ ከም ዝኾነ ክርደአና ክእል ኣሎ። ጀሚርና ኣለና፣ ናይ ባህራዊ ዝኾነ ለውጢ ይመጽእ ኣሎ። ነገር ግን ስቲል ኣለና ማለት እዩ። ግን ዝተርፈናስ ብዙሕ ከም ዘለና ክርደአና ክእል ኣሎ ማለት እዩ። ንምዃኑ ጽሬት ኣእዳው ብማይን ሳምናን እንተወሓደ ን20 ካልኢት ዝብል መምርሒ ጽሬት ምስ ባህሪ ኮሮና ቫይረስ ብኸመይ እዩ ዝተኣሳሰር? ኮሮና ቫይረስ ኣብ ሽፋን ናይ ስብሒ ከለላ ዝነብር ዘይረአ ቫይረስ እዩ። እዚ ናይ ስብሒ ከለላ እንተተበሪዙ፣ እቲ ቫይረስ ህላወኡ እዩ ዘብቅዕ። ግቡእ ኣገባብ ዝተኸተለ ን20 ካልኢት ዝትግበር መስርሕ ጽሬት ኣእዳው፣ እዚ ናይ ስብሒ ከለላ ኮሮና ቫይረስ ንኽብረዝን እቲ ቫይረስ ህላወኡ ከም ዘብቅዕ ክገብርን ፍቱን መከላኸሊ ኣገባብ እዩ። ዓይነታት ሳምና ኣዝዮም ብዙሓት እዮም። ኣስማት ሳምና ምጥቃስ ጥራይ ሰዓታት ክወስድ ይኽእል እዩ። እንተኾነ፣ ምስ ኮሮናን መኸተ ኮሮናን ብዝተኣሳሰር ዝጥለብ መስርሕ ጽሬት ተራ ሳምና ምዃኑ ኩልና ክንፈልጦ ይግባእ። ተራ ሳሙና ብንጹር ናይ ክዳን ገለ ተባሂሉ ዝጽዋዕ ሳምና ንስብሓዊ ሽፋን ኮሮና ቫይረስ በሪዙ ንኽቐትሎ ዘየጠራጥር ብቕዓት እዩ ዘለዎም። ድሕሪ እዚ ዝመጽእ ሕቶ እንተሃልዩ፣ ካልኦት ሳሙናታት ወይ መሳርሒ ጽሬትከ ዝብል እዩ። ባህሪ ሳሙና ብሓፈሽኡ ካብ ኣቃውማ መስርሕ ተራ ሳሙና እዩ ዝፍልም። ስለ ዝኾነ፣ ካብ ተራ ሳሙና ወጻኢ ብዝተፈላለዩ ዓይነት ናይ ዕዳጋ ኣስማት ዝጽዋዕ ሳሙና ኣብዚ መስርሕ እዚ ብቕዓቱ ውሑስ እዩ። ኩሎም ብመልክዕ ፈሳሲ፣ ብመልክዕ ሓርጭ፣ ብመልክዕ ደረቕ ዝፍብረኹ ሳሙናታት ኣብ መስርሕ ምብራዝ ስብሓዊ ከለላ ኮሮና ቫይረስን ብኡ ንብኡ ምጽናቱን ተመሳሳሊ ብቕዓት እዩ ዘለዎም። ሓደ ካብቲ ጽቡቕ ዕድል ናይ ኮቪድ እንታይ እዩ? ብተራ ሳሙና ኣብ ገዛና ክንጥቀመሉ ንኽእል ሳሙና ናይ ክዳን ድዩ ናይ ነብሲ ጠፋኣይ ምዃኑ ድሕሪ ዝተረጋገጸ እዩ ማለት እዩ። ካልኣይ ብተራ ኣብ ገዛ ክንጥቀመሉ ንኽእል ኣልኮል ወይ መጸራረዪ ትሕዝቶ ዘለዎ ኣልኮል እውን ከጽርዮ ከም ዝኽእል ምስ መጸ ግን እቲ ሕማም ዝነበሮ ኣብቲ ሕማም ዝነበረ ስግኣት ጎዲሉ ክበሃል ይከኣል እዩ። ባህሊ ጽሬት ኣእዳው፣ ኣእዳውና ብምሕጻብን ሓደ ክልተ ተወሰኽቲ ተግባራትን ብምርዓም እንሰግሮ ኩነት ለበዳ ኮሮና ቫይረስ ጥራይ ዘገልግል ከም ዘይምዃኑ ግን ንገንዘብ። ቅድሚ ኩነት ኮሮና ኣብ ዓለም ዓመታዊ ልዕሊ 20 ሚልዮን ሰባት ብሰሪ ጉድለት ጽሬት ኣእዳው ከም ዝሞቱ እዮም ጸብጻባት ውድብ ጥዕና ዓለም ዘመላኸቱ። በዚ መንጽር ጽሬት ኣእዳው፣ ግቡእ ስርዓት ዝተኸተለ ጽሬት ኣእዳው ኣብ ኩልና ክሰርጽ ከም ባህሊ ክንርዕሞ ዝግባእ ሓድጊ እዩ ክኸውን ዝግባእ። መፍትሒ ብድሆ ለበዳ ኮሮና ቫይረስ ኣብ ኢድና እዩ ዘሎ። ጽሬት ኣእዳው ንስብሓዊ ከለላ ኮሮና ቫይረስ ብምብራዝ ህላወ ናይቲ ቫይረስ ከም ዘብቅዕ ዝገብር እዩ። ኣእዳውና ምስ ከባቢና እንራኸበሎም ቀንዲ ኣካላትና እዮም። በእዳውና ዘይንትንክፎ ነገር የለን። ህላዌና ኣብ ኣእዳውና ዝተመርኮሰ እዩ። ኣእዳውና ነጽሪ። ብዘይጸረየ ኣእዳውና ዓይንና፣ ኣፍናን ኣፍንጫናን ኣይንተንክፍ ዝብል መምርሒ ምስ ሓፈሻዊ ጽሬት ቀጥታውን ዘይነጻጸልን ምትእስሳር ዘለዎ እዩ። ሓደ እታ ኣገባብ እንታይ መስለካ፣ ሓደ ናይ ኣተሓሳስባ ለውጢ እዩ ክመጽእ ዘለዎ። ምናልባት ሕጂ ኣብ ብዙሕ ሕጂ ገለገለ መጽናዕትታት ከም ዘብሎ እንታይ እዩ፣ እቲ ሕማም እዚ ንዓበይቲ ጥራይ እዩ፣ ንዓበይቲ ዝያዳ ደጥቅዕ፣ ሽኮርያ ተጸኒሓቶ እያ ተሃስዮ እምበር ደሓን እያ ገለመታት ገለ፣ ድብል ኣተሓሳስባታት ኣሎ፣ ዋላ ዘራርባታት ኣነ ይሰምዖ እየ ብሰፊሑ። እንታይ ማለት እዩ? ምናልባት ነዚኦም ዓበይቲ ኣብ ቀረባ ዝጸንሑ ማለት ብዘይ ብኡ ኣብ ድኻም ናይ ሰብነት ዝጸንሖም ናብ ሞት ከብጽሖም ይኽእል እዩ። ንናእሽቱ ግን ኣይሕዝን እዩ ማለት ኣይኮነን። ንናእሽቱ ኸዓ እንድሕር ሒዙ እኳ ኸዓ የሰንክለካ እዩ። ኣብ ብዙሕ ግዜስ የሰንክለካ እዩ። ንኣብነት ሓደ ወዲ 30 ዓመት ካብ ብሕጂ እንድሕር ኣትሒዙ ብንእሽትኡ ከሎ ወይ ወዲ 20 ገለን ዓመት ካብ ብሕጂ ኣትሒዙ እንድሕር ደኣ ሳምቡኡ ተተንኪፉ፣ እዚ ሰብ እዚ ክጎየሉ ዝኽእል፣ ከፍርየሉ ዝኽእል፣ ገና ዝነውሐ ዕድሚኡ ንድሕሪኡ እንዳሃለወስ ነዛ ሓጻር ናይ ሽግር ግዜ ከይጽመም ክብል ሳምቡኡ ተተንኪፉ መዋእሉ ክሳቐ ክነብር እዩ ማለት እዚ ሰብ እዚ። ስለዚ ኣይቀተሎን እቲ ሕማም፣ ግን ከይተቐተለ ከሎ እዚ ሰብ እዚ ምዉት እዩ። ምኽንያቱ ኣብቲ ክጎየሉ ዝኽእል ግዜ ክጎይ ኣይክእልን ዘሎ። ኣብቲ ክጽዕረሉ ዝግብኦ 30 ዓመት ዝተረፈ ዕድሜኻስ ሳምቡእ ትንክፍ እዩ እንዳበልካ ክትነብር ኢኻ ማለት እዩ። ዒሕ እንዳበልካ ኢኻ ክትነብር። ስለዚ ተጸሚምና ክንሓልፍ ንክእል ኣለና ማለት እዩ። ብቐጥታ ብማይን ሳምናን ዘይንጅፍጅፎም ግኡዛት ነገራት ኣለዉ። ስለዚ ተጠቃምነት ኣልኮል፣ ተጠቃምነት ሳኒታይዘር፣ ተጠቃምነት ሓደ ኢድ ባራኪና ብትሽዓተ ኢድ ማይ ዝተቓጠነ፣ ተጠቃምነት ኩሎም ናይ ጽሬት መሳርሒታትን ብመንጽር ከነምክኖ እንህቅን ኣቕሓ ከም ኣካል ጽሬት ኣእዳውና ብምትግባር ከባቢና ንቆጻጸር። እዞም ዝተጠቕሱ ኣልኮል፣ በረኪና፣ ሳኒታይዘርን ካልእን ኣብ ምጽናት ኮሮና ቫይረስ ዝጻወትዎ ተራ ልክዕ ከም ናይ ሳሙና እዩ። ነቲ ንኮሮና ቫይረስ ዝሓቖፈን ንህላውኡ ወሳኒ ዝኾነ ሰብሓዊ ከለላ በሪስካ ነቲ ቫይረስ ምጥፋእ እዩ። ኣብ ኩሎም እዞም ዝተጠቕሱ ተግባራት ጽሬት ኣእዳው ኩሉ ግዜ ብኣንክሮ ክንግንዘቦ ዝግብኣና ሓቂ እንተሃልዩ፣ ብዘይነጽሀ ዘይጸረየ ኣእዳውና ንዓይንና፣ ኣፍናን ኣፍንጫናን ኣይንተንክፎም ዝብል እዩ ክኸውን ዝግባእ። እዚ ናይ ዓይኒ፣ ኣፍንጫ፣ ኣፍን ናይ ምትንካፍ ኩነት ኣመል ድዩ ኣይኮነን፣ ፍጥረታዊ ባህሪ ድዩ ኣይኮነን ኣብ ዝብል ሕልኽላኻት ዘእቱ ይብልናን። ብዘይነጽሀ ኣእዳውና ዓይንና፣ ኣፍንጫናን ኣፍናን ኣይንተንክፍ። ስለዚ ኣእዳውና ኣብ ዝኾነ ህሞት ብግቡእ ከም ዝጸረየ ኢና ከነረጋግጽ ዝግብኣና። ኣብታ ናይ ኣተሓሳስባ ለውጢ ዝብላ ዘለኹ ኸዓ እንታይ እያ? ሰባት ከይልግቡለይ ኢልና ኣይኮናን ክንሓስብ ዘለና። እታ ኣገባብ፣ እታ እንድሕር ክትግልበጥ ክኢላ እታ ዝበለጸት፣ ኣነ ንሰባት ከየልግበሎም ኣብ ድብል እንድሕር ደኣ መጺናን ሓልዮት እውን ንውስኽ ስለ ዘለና፣ ናይ ምጥንቃቕ ዕድል የርኢ እዩ ማለት እዩ። ተዘይኮይኑ ግን ሰባት ከየልግቡለይ እምበር ኣነ እንድሕር ኣብ ድብል ክስታይ መጺና ግን ናይ ነብስና ናይ ምሕላው ጥራሕ ኢና ንመጽእ፣ ነብስና ጥራሕ ኢና ንሕልዋ። ነብስና ግን ሓሊና ከዓ ክንሕልዋ ኣይንኽእልን ኢና። ምኽንያቱ ንሕና ሰባት ኢና። ሰባት ስለ ዝኾንና ምስ ብዙሕ ሰብ ኢና ንራኸብ፣ ምስ ብዙሕ ሰብ እንካን ሃባን ኣለና። ስለዚ ነብሰይ ተጠንቂቐ ተባሂለ ክጥንቀቐላ ኣይክእልን እየ። ነፍሲ ወከፍ ሰብ ግን ንነፍሱ ከም ቀንዲ መተሓላለፊ ሓሲቡ፣ ንሰባት ከየልግበሎም ኢሉ እንድሕር ደኣ ክሓሊ ጀሚሩ ግን ተገቲኡ ማለት እዩ እቲ ሕማም። ምኽንያቱ ነፍሲ ወከፍ ሰብ ነፍሱ ዘይኮነስ ብዛዕባ ብዙሓት እዩ ዝሓስብ ዘሎ። ምኽንያቱ ኣነ እንድሕር ሓሚመ ንገዛ ከይደ ንበዓልቲ ቤተይ ከልግበላ፣ ደቀይ ኣለዉ፣ ምናልባት ስድራይ ኣቦይ ኣደይ ክህልዉ ይኽእሉ፣ ዕብይ ዝበሉ ድኽም ዝበሉ፣ ዓባየይ ክትህሉ ትኽእል፣ ኣብ ቀረባ ነቕነቕ ትብል ዘላ። ስለዚ ጎረቤተይ ኣሎ፣ ብጀካ ካብ ጎረቤተይ ወፂኡ ካንቸሎ ከባቢና ኣሎ፣ ንእሽተይ ከባቢ ኣሎ፣ ብዓቢኡ ከተማ ኣሎ፣ ብዓቢኡ ሃገር ኣሎ ማለት እዩ። ስለዚ እታ ሓልዮት እንድሕር ደኣ ኣብ ነፍሲ ወከፍ ሰብ ከየልግብ፣ ኣነ ከየልግብ ክጥንቀቕ ኣለኒ ኢለ እንድሕር ደኣ ክሓስብ ጀሚረ፣ እታ ሕማም ተገቲኣ እያ ማለት እዩ። ጎኒ ጎኒ ጽሬት ኣእዳውን ሓፈሻዊ ጽሬትን ዝመጽእ ካብ ሓድሕድ ምፍንታት ዝብል ቀንዲ መግትኢ ምስፍሕፋሕ ኮሮና ቫይረስ እዩ። ሓድሕድ ምፍንታት ልክዕ ንምዃን ካብ ሕድሕድ ሰብ ካብ ሰብ ናይ 2 ሜትሮ ርሕቐት ክሕሉ ኣለዎ ማለት እዩ። እዚ ብኹሉ ክትግበር ዝግብኦ ፍቱን መከላኸሊ ምስፍሕፋሕ ኮሮና ቫይረስ ካብ ባዶ ዝተበገሰ ኣይኮነን። ቅድሚ ኮሮና ቫይረስ ዝነበሩ ጸገማት ስርዓተ እስትንፋስ ዘስዕቡ ቫይረሳዊ መልከፍትታት ኣብ ዝተገብረሎም መጽናዕቲ ናይ 1 ሜትሮ ምፍንታት ንምክልኻል ከም ዘኽእል ዝብል እዩ ነይሩ። እዚ ኣብዚ እዋን እዚ ብመጽናዕቲ ዝተበጽሐ ፍቱን ናይ 2 ሜትሮ ካብ ሓድሕድ ናይ ምርሕሓቕ መከላኸሊ ምስፍሕፋሕ ኮሮና ብኩልና እዩ ክትግበር ዝግብኦም። ከም ባህሪኡ ኮሮና ቫይረስ ብኽልተ ዓይነታት ተለከፍቲ እዩ ካብ ሰብ ናብ ሰብ ዝመሓላለፍ። እዞም ተለከፍቲ እዚኣቶም ብቐጥታ ኣብ መዓልትታት ምልክታት እቲ ሕማም ዘርእዩን ዝኾነ ምልክት ከየርኣዩ ነቲ ሕማም ዘመሓላልፉን ተባሂሎም እዮም ዝኽፈሉ። እቶም ምልክታትን ሓልክታትን ሕማም ኮሮና ዘማዕብሉ ዘይንቡር ረስንን ሓልክታት እቲ ሕማምን ስለ ዝጅምሮም ሕክምናዊ ረድኤት ክሓቱ ናይ ግድን እዩ። እዞም ምልክታት ዘየማዕብሉ ዝኾነ ምልክት ከየርኣዩ ነቲ ሕማም መሰጋገሪ ኮይኖም ከመሓላልፍዎ ጸኒሖም ድሒሮም ንዖም እውን ከይተፈለጦም ዝሓውዩ ብኣሲምፕቶቲክ ዝፍለጡ መመሓላለፍቲ ኣዝዮም ሓደገኛታት እዮም። በዚ መንጽር ሓድሕድ ምፍንታት ካብ ሰብ ናብ ሰብ ናይ 2 ሜትሮ ፍልልይ ምሕላው ዝብል ፍቱን መከላኸሊ ኮሮና ብኹልና እዩ ክሰዓብ ዝግባእ። ኣብዚ እዋን እዚ ከም ኣባጊዕ ተኣኪብና ርሕቐትና ከይሓለና ክንንቀሳቐስ ኣይግባእን። ኩሉ ዜጋ ኣብ ክሊ ጽልውኡ ንዝርእዮ ርሕቐት ዘይሓለወ ምንቅስቓሳት ብዓይኒ ድሕነት ጠሚቱ ዓገብ ክብሎ እዩ ዝግባእ። እተን ናይ መግትኢ ሚንስ እተን ክንዛረበለን ዝጸናሕና ዋላ ሓንቲ ዓብዪ ጠለብ ኣይኮነን ዝሕተት ዘሎ ሰብ። ዓቢ ጠለብ ኣይኮነን ዝሕተት ዘሎ ሰብ። ምስ ሰብ ኣይትራኸብ ኣይተባሃልካን። ተፈናተት ጥራይ ኢኻ ተባሂልካ። ነዚኣ ክትገብራ ኣይትኽእልን። ስለምንታይ ኢኻ ኣፍ ንኣፍ ተዋሂብካ ተዕልል? ተፈናተት እኳ ኢና ንብል ዘለና። ቁሩብ ፍንትት እንድሕር ኢልና እቲ ቫይረስ ክረኽበና ኣይክእልን እዩ። ካልእ ማስኬራ ንውደ ንብል ኣለና። ማስኬራ ወድየን ኣይወድየን እንታይ ለውጢ ገብረለይ ኣነ ምስ ሰባት ክዕልል ከለኹ? ንምንታይ እዩ እቲ ማስኬራ ምግባር ንጸልኦ? ርሕቕ ኢልና ማስኬራ ወዲና እንድሕር ተዛሪብና፣ ዋላ ሓንቲ ተገቲኣ ማለት እዩ እታ ሕማም። ካልእ እንታይ ኢና ንብል ዘለና? ብደገ ጸኒሕና ዲና ገለ ነገር ምስ ተንከፍና ኸኣ ማይን ሳሙናን ጌርና ንተሓጸብ ንብል ኣለና። እንታይ ዋጋ ንህበላ? ማይን ሳሙናን ሲ ኣየናይ ዓብዪ ጉዳይ ኣይኮነን። ብዘይ ብኡስ መዓልታዊ ማይን ሳሙናን ኣብ ኢድና ኣሎ። ጥራሕ እንታይ እያ ትኮን ዘላ? ኣብ ግዜኣ ክንሕልዋ ክንክእል ኣለና። ብደገ ጸኒሐ ምጽእ ምስ በልኩስ ካልእ ነገር ከይተንከፍኩ ማይን ሳሙናን ገይረ ክሕጸብ ክኽእል ኣለኒ ኢና ንብል ዘለና። እታ ግዜኣ ጥራሕ እታ ኣገዳሲት እምበር ብዘይ ሳሙና ዝውዕል ሰብ ዳርጋ ዘሎ ይመስለኒ። ምስኣ እውን እተን ዝበሃላ ዘላ ብኣልኮል ድየን ብገለ መንታት ምድራዝ ኢድ ዝበሃላ ዘላ እውን እዚኣተን እየን እተን ቀለልቲ ኣገባባት እየን ማለት እዩ። ኣዝየን ቀለልቲ እየን፣ ግን መሰረታውያን እየን። ነዚአን እንድሕር ደኣ ጌርና ኮሮና ዝበሃል ነገር ከነጥፍኦ ቀሊል እዩ። ኮሮና ቫይረስ ብመልክዕ ምሕንጣስ ሰዓል ካብ ሰብ ናብ ሰብ ከም ዝመሓላለፍ ተጠቒሱ ጸኒሑ። እዚ ግቡእ ምፍንታት ኣብ ዘይብሉ፣ ማለት ናይ 2 ሜትሮ ምርሕሓቕ ኣብ ዘይብሉ ኩነት እዩ ዘጋጥም። ጎኒ ጎኒ እዚ ናይ ምፍንታት ፍቱን ኣገባብ፣ ክትሕንጥስ እንከለኻ ጉንቦ ኢድካ ምጥቃም፣ መሸፈኒ ኣፍን ኣፍንጫን ምውዳይ ዝብል ሓደ ኣካል ምፍንታት ምዃኑ ኩልና ክንግንዘቦ ይግባእ። ተጠቃምነት ማስክ ዝኾነ ካብ ኣፍና ዝወጹ ደቀቕቲ ነጠብጣባት ኣብ ምክልኻል ሓጋዚ እዩ። ካብ ናይ ካልእ ሰብ ኣፍን ኣፍንጫን እውን እስትንፋስ ይኹን ካልኦት ነጠብጣባት ዝሓቖፎም ቫይረሳት ናብ ኣካላትና ከይኣቱ ይከላኸል እዩ። እንተኾነ መሸፈኒ ኣፍን ኣፍንጫን ንበይኑ ዝሰርሕ ኣይኮነን። መሸፈኒ ኣፍን ኣፍንጫን ኣካል ናይ ሕድሕድ ምፍንታት ኮይኑ እዩ ክትግበር ዝግብኦ። መሸፈኒ ኣፍንጫን ኣፍን ምውዳይ ድርዒ ነቲ ብምፍንታት ናይ 2 ሜትሮ እነወግዶ መልከፍቲ ኮሮና ጌርና ኢና ክንወስዶ ዝግባእ። መሸፈኒ ኣፍን ኣፍንጫን ኣካል ምፍንታት ኮይኑ ክስርሓሉ ይግባእ። በዚ መንጽር ዝኾነ ብዓቕሚ ዝኾነ ሰብ ኣብ ቤት ዝርከቡ ኣጭርቕቲ ብመርፍእን ፈትልን ብምስራሕ መሸፈኒ ኣፍን ኣፍንጫን ምፍንታት ከም ቀዳማይ ተግባር እናሓለወ ዘይነዓቕ ኣበርክቶ ከም ዘለዎ ክንግንዘብ ይግባእ። እዚ ኮይኑ መሸፈኒ ኣፍን ኣፍንጫን ካብ ኣፍናን ኣፍንጫናን ዝወጹ ዝኽልክል፣ ካብ ኣፍን ኣፍንጫን ካልእ ሰብ ዝወጹ ቫይረሳት ንምክልኻል ኢና ንጥቀመሉ ዘለና። ኣብዚ ኩልና ክንግንዘቦ ዝግባኣና፣ እዚ መሸፈኒ ኣፍን ኣፍንጫን ነቶም ንከላኸሎም ዘለና ቫይረሳት ናብ ስርዓተ እስትንፋስና ንኸይኣቱ እዩ ዝጠቕመና። እንተኾነ ኣብ ገበር መሸፈኒ ኣፍን ኣፍንጫን ብውሽጢ መሸፈኒ ኣፍን ኣፍንጫን ዝተፈላለዩ ቫይረሳት ክህልዉ ናይ ግድን እዩ። መሸፈኒ ኣፍን ኣፍንጫን በእዳውና ክንሕዞ፣ ክንድግፎ፣ ከነስተኻኽሎ ኢና ንውዕል። ስለዚ መሸፈኒ ኣፍን ኣፍንጫን ከም ኣካል ምፍንታት ኮይኑ ብጽሬት ብዝተደረዐ መልክዑ ኢና ክንጥቀመሉ ዝግባእ። እንታይ እተን፣ እቲ ገዛኻ ሰታሪትካያ ኩሉ ግዜ። ስለዚ እዛ ገዛ እዚኣ ንፋለጥ ኢና፣ መነ መን ኢና ዘለና ኣብዛ ገዛ እዚኣስ ንፋለጥ ኢና። ነፍሲ ወከፍ ሰብ ከኣ ብውሕዱ ክወጽእ ከሎ ምኽንያት ከም ዘለዎ ክገልጽ ክኽእል ኣለዎ። ዓቕለይ ጸቢቡኒ ኢሉ ይወጽእ ሓደ ሰብ። ዋዕ፣ እንታይ ማለት እዩ ዓቕለይ ጸቢቡኒ? ናበይ ኢኻ ክትወጽእ? ዓቕልኻ ስለ ዝጸበበካ ኣብ ሓዊ ክትኣቱ ኣለካ ዲኻ? መሸፈኒ ኣፍን ኣፍንጫን ወይ ማስክ በብእዋኑ ክቕየር፣ በብእዋኑ ብሳሙናን ማይን ክሕጸብን ክጸርዩ ዝግባእ። መሸፈኒ ኣፍን ኣፍንጫን ንወድየሉ ዕላማ ብግቡእ ክንርድኦ ኣለና። መሸፈኒ ኣፍን ኣፍንጫን ዝኾነ ናይ ስርዓተ እስትንፋስ ሕማም ዘኸትል ዘይረአ ቫይረስ ካብ ናብ ንኸይመሓላለፍ ክኽልክል እንከሎ፣ ነቲ ቫይረስ ቀቲልዎ ወይ ካብ ስራሕ ወጻኢ ገይርዎ ማለት ኣይኮነን። ኮሮና ቫይረስ ኣብ ዝኾነ ክዳን ክጸንሕ ይኽእል እዩ። መሸፈኒ ኣፍን ኣፍንጫን እውን ከም ዝኾነ ክዳን ብቐጻሊ እዩ ብማይን ሳሙናን ክጸሪ ዝግብኦ። መሸፈኒ ኣፍን ኣፍንጫን ከም ኣካል ምፍንታትን ናይ 2 ሜትሮ ርሕቀትካ ካብ ዝኾነ ሰብ ምሕላውን ኢና ክንጥቀመሉ ዝግባእ። ኣድማዕነቱ ውሑስ ዝኸውን ግን ብምልኣት ናይ ምፍንታት መከላኸሊ ኣገባብ ምስ እነተግብር ጥራይ እዩ። መሸፈኒ ኣፍን ኣፍንጫን ንይምሰል ብዘይ ሓላፍነታዊ ኣገባብ ኣኽበርቲ ሕጊ ከይሓቱና ኣይኮናን ክንጥቀመሉ ዝግባእ። መሸፈኒ ኣፍን ኣፍንጫን ርሕቐትና ሓሊና ንምትሕልላፍ ኮሮና ቫይረስ ንምግታእ ኢና ክንጥቀመሉ ዝግባእ። በዚ መንጽር ንስለ መሸፈኒ ዘይኮነ ጽሬቱ እናሓለና በብእዋኑ እናቐየርና ኢና ከም ኣካል ምፍንታት ከነዘውትሮ ዝግባኣና። እዚ ሕጂ እንተርኢኹሞ፣ እዚ እቲ ናብ ኣፍና ኣፍንጫና ዘብል ክፋል ኮይኑ፣ ፒውርሊ ወይ ውጹእ ጡጥ ዝተሰርሐ ማለት እዩ። ሕጂ ንምንታይ ብኸምዚ ተሰሪሑ? ነቲ ጠሊ ንኽስሕቦ ማለት እዩ። ሕጂ እዚ ብምንታይ ክነዳልዎ ንኽእል? ካብ ካናቴራ ወይ ከዓ ካብ መወልወል ጣውላ ናይ ገዛ ጌርና ክነዳልዎ ንኽእል ኢና። ሕጂ ሃይድሮፊሊክ ኢልና ክንዛረበሉ ንኽእል ብእንግሊዝኛ ማለት እዩ። እዚ ከዓኒ እቲ ማእከላይ ቀጸላ ኮይኑ፣ ናይ ክልቲኡ ሕዋስ ክኸውን ኣለዎ። ጠሊ ካብ ኣፍና ድወፅእ ጠሊ ወይ ካብ ስርዓተ ምስትንፋስና ድወፅእ ጠሊ ሰትዩ ነቲ ብደገ ድመፅእ ጠሊ ክነፅጎ ክኽእል ኣለዎ ማለት እዩ። ሕጂ ፖሊፕሮፓይሊን ትሕዝቶ እንተለዎ ይሓይሽ ማለት እዩ። ከምኡ እቲ ውድብ ጥዕና ዓለም ዝጠልቦ ማለት እዩ። እቲ ብደገ ዘሎ ከዓኒ እዚ ማለት እዩ፣ እዚ ፖሊኢስተር ንብሎ ማለት እዩ። እዚ ከዓኒ ፒውርሊ ፕላስቲካዊ ትሕዝቶ ክኸውን ይኽእል ኣለዎ። ሙሉእ ብሙሉእ ፕላስቲካዊ ትሕዝቶ ኮይኑ ነቲ ብደገ ድመፅእ ፈሳሲ ናይ ስርዓተ ምስትንፋስ ካብ ካልእ ሰብ ንረኽቦ ማለት እዩ፣ ንዕኡ ክነፅገልና ክኽእል ኣለዎ። ሕጂ በዛ ኣገባብ ክንሰርሖ ንኽእል ኢና። ሕጂ ብቐሊሉ ካብ ካናቴራ ወይ ከዓ ካብ መወልወል ጣውላ ጌርና ክስራሕ ይኽእል እዩ። እዚ ሕጂ ካብ ምንታይ ኢና ሰሪሕናዮ? እዚኣ ካብ ሳንጣ ምሻሎ ናይ ሳንጣ ናይ ጫማ ገይሮም ዝህቡና ኣብ ዝኾነ ቡቲክ ካብኣ ጌርና ኢና ሰሪሕናዮ ማለት እዩ። ሕጂ ውፅኢታውነቱ ከመይ እዩ ንዝብል ሕቶ፣ ውዱእ ዝኾነ መፅናዕቲ ዳርጋ የለን ክሳዕ እዛ ሎሚ እዋን ማለት እዩ። ግን ሓደ ሓደ መፅናዕቲ ኣፈናዊ ዝኾኑ መፅናዕቲ ዝተኻየዱ ኣለዉ። ንኣብነት ኣብ ቻይና ዝተኻየደ ኣብ 124 ሕሙማት ዝተኻየደ መፅናዕቲ ኣሎ። ሕጂ እዞም እቶም ኢንዴክስ ፔሸንትስ ንብሎ፣ እቶም ናይ ፈለማ ሕሙማት ማስክ ገይሮም ስለ ዝነበሩ፣ ኣብዞም 124 ዝተገብረ መርመራ እውን ዝተሓተ ኮይኑ ተረኺቡ ማለት እቲ ቫይረስ ብሰንኪ እቲ ማስክ ዝተገብረ ማለት እዩ። ካልእ ናይ ክልተ ቀምቀምቲ ኣብ ኣሜሪካ ዘለውን ሓደ ታሪክ ኣሎ። 139 ዓማዊል ነይሮም። ሕጂ ማስክ ገይሮም ነይሮም እቶም ክልተ ቀምቀምቲ፣ ወላ ምልክት እኳ እንተሃለዎም፣ እቶም 139 ኮንታክት ትሬስ ተገይሩ ኣብ ዝተገብረሎም መርመራ ግን እቶም 139 ነፃ ኮይኖም ፀኒሖም ካብቲ ቫይረስ ማለት እዩ። ካልእ ኣብ ሃገረ ኬንሳስ ዝተገብረ መፅናዕቲ ኣሎ። ዝተገብረ ናይ ማስክ ናይ ምግባር፣ ግድኔታዊ ናይ ምግባር ትእዛዝ ማለት እዩ። ዝተገብረ መፅናዕቲ እቲ ኢንፌክሽን ወይ እቲ ሕማም ጎዲሉ ተረኺቡ ማለት እዩ። ብመንፅር እተን ካልኦት ክፍለ ሃገራት ክወዳደር ከሎ ማለት እዩ፣ ኣብ ሕቡራት መንግስታት ኣሜሪካ። ኣብዚ ናይ መኸተ መልከፍቲ ኮሮና እዋን ኣፉ ከፊቱ፣ ዓጒጉ፣ ሕጊ ምፍንታት ከየኽበረ ዝንቀሳቐስ ሰብ ተፈንጃሪ ኣጽዋር ናብ ካልኦት ይትኩስ ከም ዘሎ ጥራይ እዩ ክርድኦ ዘለዎም። እቲ ምንታይ ዘይረአ፣ ንመን ኣለዎ ዘይፍለጥ፣ ብፍጥነት ዝመሓላለፍን ዝራባሕን ቫይረስ ኣሎ እናተባህለ፣ ኣብ ገለ ዜጋታትና ናይ ሞት ሓደጋ ምስዓብ ጀሚሩ ኣሎ እናተባህለ፣ ኣብ ጎደናታት ሓድሕድ ከይተፈናተተ፣ ናይ 2 ሜትሮ ርሕቀቱ ከይሓለወ፣ ከም ደርዒ ምፍንታት መሸፈኒ ኣፍን ኣፍንጫን ከይወደየ ሰብ ክረአ ኣይግባእን። ኩሉ በብከባቢኡ ዓገብ ክብል ሓላፍነት ዘሰክም እዋን ምህላውና ኣይንዘንግዕ። በብክሊ ጽልዋና መጠን ምልባዕ ኮሮና ቫይረስ ንኽንቆጺ ኣብነት ናይ ምዃን ሓላፍነት ንሰከም። እታ ማለት እቲ ሕማም ካብ ቁጽጽር ወጻኢ እንድሕር ደኣ ኸይዱ፣ መንግስታት ይኹና ካልኦት ምምሕዳራት፣ ፍጹም ምዕጻው እዩ ዝመጽእ ማለት እዩ። ፍጹም ምዕጻው ንኹሉ ምቹእ ኣይኮነን፣ ንኹሉ ጥዑም ኣይኮነን። ናብ ከምኡ ደረጃ ንኽበጽሕ እቲ ሕማም ክንገድፍ የብልናን። ኣብ ከምኡ ደረጃ እንድሕር ደኣ ንበጺሕና፣ ፍጹም ምዕጻው እንድሕር ደኣ መጺኡ ግን ኣዝዩ ሓደገኛ እዩ። ምኽንያቱ፣ ዝኾነ ይኹን መንቀሳቐሲ የብልካን ማለት እዩ እቲ እዋን እቲ። ወላ ካብ ገዛኻ እውን ክትወጽእ ኣይትኽእልን ኢኻ። ንኣብነት ኣብ ውሃን ንሕና ፍጹም ምዕጻውሲ 90 መዓልቲ እዩ ነይሩ። 90 መዓልቲ ፍጹም ምዕጻው፣ ካብ ማዕጾ ከይወጻና ማለት እዩ። መከላኸሊ ኣገባባት ምስፍሕፋሕ ኮሮና ኣዝዮም ውሑዳት፣ ብኹሉ ሰብ ክትግበሩ ዝኽእሉ እዮም። ድሮ እቶም ክልተ ጠቒስናዮም ኣለና። ጽሬት ኣእዳው ብማይን ሳሙናን ን20 ካልኢት፣ ምፍንታት ርሕቀት ናይ 2 ሜትሮ ካብ ሓድሕድ ምሕላው፣ ጎኒ ጎኒ እዞም ዝተጠቕሱ ሓንቲ ተወሳኺት ሜላ ምክልኻል እንተርዒምና፣ ኣብ ሓጺር እዋን መልከፍቲ ኮሮና ቫይረስ ዝግ ክብል እዩ፣ ናብ ዜሮ ክወርድ እዩ። ሃገርና ካብ መልከፍቲ ሓራ ክንገብራ ኢና። ኩሉ ወዋኒኑ ክገብር እዩ። እዚ ንክኸውን ሓንቲ ሳልሰይቲ መከላኸሊት ኣገባብ ጎኒ ጎኒ ምፍንታትን ጽሬት ኣእዳውን ወሳኒ ድርዒ ዘለዋ ኣላ። እዛ መከላኸሊት ኣገባብ እዚኣ ንድሕነት ስድራ፣ ንድሕነት ቆልዑ፣ ንድሕነት ወለዲ፣ ንድሕነት ጎረቤት፣ ንድሕነት መቕርብ፣ ንድሕነት ሃገር፣ ኣብ ማሙቕ ገዛና ኣብ ማሙቕ ቤትና ንጽናሕ እትብል እያ። ምስፍሕፋሕ ኮሮና ቫይረስ ብዘገደዶ መሰረት፣ ቅድሚ ኮሮና ክግበር ኢልካ ምሕሳብ እውን ዘይከኣል ስጉምትታት እዩ ተወሲዱ። ካብዞም ስጉምትታት እቶም ቀንዲ ንምጥቃስ፣ ኣብያተ መስጊድን ኣብያተ ክርስትያናትን ምዕጻው፣ ትምህርቲ ደው ምባል ከም ኣብነት ንውሰድ። እዞም ስጉምትታት እዚኣቶም ኣዝዮም ከበድቲ ስጉምትታት ምዃኖም ንኹልና ርዱእ እዩ። እዚ ኮይኑ፣ እዞም ስጉምትታት እዚኣቶም ከይተላዕሉ እንከለዉ፣ ምዕጓግ፣ ኣብ ጽምብላት ምስታፍ፣ ኣብ ሓዘን ምብጻሕ፣ ናብ ሕሙም ምብጻሕ፣ ካብ ሓደ ገዛ ናብ ካልእ ገዛ ምምልላስ፣ ብምንታይ ክምኽነዩ ይኽእሉ? ኩሉ ርግእ ኢሉ ኣብ ገዛ ብምጽናሕ ንመልከፍቲ ኮሮና ይቃለስ። ኮሮና እንተዘይከየድናዮ ኣይመጻናን እዩ። እቲ መፍትሒ ኣብ ኢድና እዩ ዘሎ። ጽሬት ኣእዳው ንሓሉ። ብዘይ ጽረየ ኣእዳው ዓይንና፣ ኣፍንጫናን ኣፍናን ኣይንተንክፍ። ካብ ሓድሕድ ናይ 2 ሜትሮ ፍልልይ ይሃልወና። ኣብ ቤትና ንጽናሕ። ሓደ ካብቲ ብልጫ ናይ ኣብ ውሃን ዝነበረ ህዝቢ እንታይ እዩ? 10 ሚልዮን ህዝቢ እዩ ዘሎ ኣብ ውሃን። 10 ሚልዮን ህዝቢ ኣብ ንእሽተይ፣ ኣብ ሓንቲ ከተማ እዩ ዝቕመጥ። እዚ ሰብ እዚ ተፈናተት እንድሕር ኢልካ ማዕረ ክንደይ ክፈናተት እዩ ራእዮ። ግን እቲ ህዝቢ ዜን ዝተዋህባ፣ ብመንግስቲ ዝተዋህባ ወይ ብናይ ክኢላታት ናይ ጥዕና ዝተዋህባ መምርሒታት ብግቡእ ኣተግቢርወን እዩ ማለት እዩ። ነዚአን ብግቡእ ስለ ዘተግበረ ኸዓ ካብ ውሃን ዝወፀ ሰብ የለን፣ ንውሃን ዝኣተወ ሰብ የለን። ኣብ ውሃን ከዓ ምትእትታው ኣይነበረን ማለት እዩ። ኣብ ገዛ ናብ ገዛ ምትእትታው ኣይነበረን። እተን ንብለን ዘለና ናይ ምፍንታት፣ ናይ ማስክ ንብለን፣ ናይ ምሕፃብ፣ ናይ ገለ ዝበሃላ ብምሉኣተን ብግቡእ ስለ ዝተተግበራ፣ ቅድሚ ሰብ እቲ ሕማም ጀሚሩ ኣብ ውሃን፣ ቅድሚ ሰብ ከዓ እቲ ሕማም ወዲኡ ማለት እዩ። ኣብዚ እዋን እዚ ውሃን ሓንቲ ካብተን ዝፀረያ ከተማታት እዩ። ኣብዘን ናይ ዝሓለፈ ክልተ ወርሒ፣ ክልተ ሰሙን ዝረኣናዮ፣ እዋ። ብጣዕሚ ዝተጋነነ ቁፅሪ እዩ። ክንድኡ ኣብዚ ዝሓለፈ ሸሞንተ ወርሒ ዘይነበረና፣ ሸሞንተ ወርሕን ፈረቓን ዘይነበረና ሲ ኣብ ክልተ ሰሙን ክንድዚ ምግናኑ፣ እቲ ንሕና ክንገብሮ ዝግበአና ዝነበረ ምጥንቃቓት ኣጉዲልና ከም ዘለናን እቲ ምዝንጋዕ እቲ ብብዝሒ ስለ ዘይተራእየ፣ እቲ ሽዑ ዝውሰድ ዝነበረ ስጉምትታት ናይ ብሓቂ ኣድማዒ ኮይኑ ኣብ ሕብረተሰብ ኣትዩ ስለ ዘይጸንሐ እቲ ምዝንጋዓት ከም ዝነበረን ብሕጂ ግዜ ግን እቲ ኩነታት ተቐይሩ ናይ ብሓቂ ብብዝሒ ይረኣይ ከም ዘሎን ሕጂ ኸዓ ግቡእ ዝኾነ ቆላሕታ ተዋሂቡ ኩሉ ዜጋ ነናቱ እጃምካ ከልዕል ከም ዘለዎን ኩልና ኸዓ መጀመርታ ከምቲያ ተሓባቢርና ነቲ ሕማም ንምግታእ እቲ ዝተገበረ ጻዕሪ ሕጂ እውን ብዝተዓጻጸፈ መገዲ ከም ዘድሊ የመልክት ማለት እዩ።